ሰላም፣ ኣነ ሎማዓንቲ ቪድዮና ሃይለ ደደቢት ስታሊን ምስ ኢሳያስ ኣፈወርቂ ከም ዝራኸብ ርግጸኛ እየ እናበለና እዩ። ምስ ኢሳያስ እውን ከም ዝራኸብ ርግጸኛ እየ። ብምቕጻል ድማ ዳዊት እውን ንማዕበለይ ተጋጊዎ እናበለ እዩ። እንታይ ስለ ዝገበረ እዩ ዝብል ብሓንሪ ጉዳይ ክህልወና እዩ። ስለዚ እቶም ኣብ ጎንኻ ኣለና ዶ ገለ ኢልኩም ኣጉል ተስፋ ትህብዎ ዘለኹም ኣይተጋግይዎ። ብምቕጻል ድማ ጓል ራያ እውን ጉድ ኤርትራውያን ኣውፂኣቶ እኒቶ። መርዚ ገይርኩም ስሚ ገይርኩም ስለ ትህቡና እንቱም ለኹመኛታት ንዘይፈልጠኩም ተዓጠኑ። ከምኡ ድማ ማዕበል እውን ካብዚ ማስ ሜዳ ክእለ ኣለዎ እናተባህለ እዩ። እንታይ ስለ ዝገበረ እዩ ዝብል እውን ብሓንሪ ጉዳይ ክህልወና እዩ። ማዕበል ከዓ በቃ ክእለ ወሲኖምሉ ኣለዉ። ብምቕጻል ድማ ደገፍቲ ማዕበል እውን እናበዝሑ እዮም። ማዕበል ሓየት ወዲ ኤረይ፣ ሓየት ወዲ ትግራይ፣ ኣርባዕተ ነጥቢ። እዚኣቶምን ካልኦትን ነዚኦም ዝመሳሰሉ ቪድዮታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ፣ ነዚ ቻናል እዚ ሓድሽ ለኾንኩም ላይክ፣ ሼር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። ከደ ወያናይ ከደ፣ ከደ ጠላቱስ ከደ። እሺ ማርከስ ተኸታተልቲ፣ ከም መእተዊ ትኾነና እስኪ በዛ ቪድዮ እዚኣ ንጀምር። ስለዚ እቶም ኣብ ጎንኻ ኣለና ዶ ገለ ኢልኩም ኣጉል ተስፋ ትህብዎ ዘለኹም ኣይተጋግይዎ። ምስ ኣወል ጥራሕ ዝገራጮ ዘሎ መሲልኩም ኣይተደርብሽዎ። እንተኽኢሉ መሲላትኒ ከምዚኣ ኮይነ ገለታት ኢሉ ነታ ነገር ከመዓራርያ ከም ዘለዎ ሓብርዎ። ምኽንያቱ በዛ ዘለዋ እንተ ደኣ ቀጺሉ መጻኢኡ ብኸመይ ይረኣየኒ መስለኩም? ወይ ምስ በዓል ጉዐይ ኣብ ኢሞ ክውዕል እዩ፣ ወይ ከኣ ኩስቶ ጠኒሳ ኩስቶ ሓሪሳ ናብ ምባል ክኣቱ እዩ። ከምቲ ናይ ቅድሚ ሕጂ ንኸምዚ ሕብረተሰብ ጽረፈልና እሞ ክንድዚ ገንዘብ ክወሃበካ እዩ ዝብሎ ሰብ ኣይክረክብን። ያው ተኸታተልቲ፣ እዚ ቪድዮ እዚ ፖለቲካ ነክ ስለ ዝኾነ ንሕና ኣይምልከተናን። ዓበይቲ ሰባት ተሃሊኹም ኣብ ኮመንት ኣስተያየትኩም ግለጹልና። እስኪ ንቐጽል፣ ስኢልና ኢና ክንቅጽል። ንቐጽል። ምስ ኢሳያስ እውን ከም ዝራኸብ ርግጸኛ እየ። እዚ ኣረጋጊጸ ኣለኹ ማለት እዩ። ኣድቨርታይዝ ግበረለይ ኣይበለንን፣ ግን ኖርማል እዚ ከም ዝራኸብ ኣረጋጊጸ ኣለኹ። እና ዓብዪ ለዋጣይ ዝኾነ ጉዕዞ እዩ ኢለ እየ ዝኣምን። እዚ ክገብር እዩ። ግን ኣብዚኡ ሓሳብኩም ክትውስኹ ኣብ ቻት ቦክስ ክትጽሕፉ ትኽእሉ ኢኹም ኩልኹም። እንታይ ይሕተቶ? ንስታሊን እውን እታ ሊንክ እዚኣ ክልእኸሉ እየ። እዚኣ ምስ ረኣኹም ገና እንድዩ፣ እስካዕ 24 ሎሚ ገና ኢና 22 ኢና ዘለና። እስካዕ 24 እቲ በዓል ከኽብር እዩ። ድሕሪኡ ክንደይ ከም ዝጸንሕ ኣይተፈለጠን፣ ግን ቃለ መሕተት ክገብር ስለ ዘለዎ ክጸንሕ እዩ። እዚ ኣብዚ ቻት ቦክስ ዝጽሕፍዎም ጽሑፋት፣ ሕቶታት ወይ ናባና ትሰዱልና ሕቶታት እንታይ ይሕተት? ስታሊን እንታይ ይሕተት? ንኢሳያስ እንታይ ይሕተቶ? ንኢታማዦር ሹም እንታይ ይሕተቶ? ነቶም ጳጳስ እንታይ ይሕተቶም? ኣነ ናይ ካቶሊክ ቤተክርስትያን እውን ርኸብ ነቶም ኣቦ፣ ነቶም ሊቀ ጳጳስ ርኸቦም በሃሊ። ንዖም ይርከቦም፣ እንታይ ይሕተቶም? ካቶሊክ ቤተክርስትያን ናይ ኤርትራ ካብ ትግራይ ዝተወረረ ፍጹም ከይትነኽኡ፣ ዘምጹልኩም እውን ከይትገዝኡ ኣውጊዝና ኣለና ኢሎም ኮኒኖም እዮም። ስለዚ ሰሙን ክርከቡ ኣለዎም። ያው ተኸታተልቲ፣ እዚ ቪድዮ እዚ ፖለቲካ ነክ ስለ ዝኾነ ንሕና ኣይምልከተናን። ዓበይቲ ሰባት ተሃሊኹም ኣብ ኮመንት ኣስተያየትኩም ግለጹልና። እስኪ ንቐጽል፣ ስኢልና ኢና ክንቅጽል። ንቐጽል። ሓታትነት ዘድሕር ወይ ከዓ ዘጠፍእ ኣይኮነን፣ ዘህስስ ኣይኮነን። ካብ ኩሉ ንላዕሊ ግን ናይ ሓባር ደመና፣ ናይ ኲናት ደመና ኣብ ልዕሌና የንዣብብ ስለ ዘሎ፣ ይሽክርከር ስለ ዘሎ፣ ነዚ ንምክልኻል ናይ ግድን ምርኻብ ግድን ስለ ዝኾነ ምኻዱ ግርም እዩ ይብሉ። ስለዚ ህድእ ምባል የድልየካ ኣሎ። ከም መንእሰይ ሓንትን ንጽርትን ነገር ክነግረካ ዝደሊ፣ በቲ ናቶም ቋንቋ ከረድኣካ፣ እዞም ሕጂ ሳፖርት ዝገብሩኻ ዘለዉ ፋራ ኣይፈትዉን እዮም። ኣክሰንትኻ ንኽተመዓራሪ ብዙሕ ትጽዕር ኢኻ፣ ግን ቃላት ይሞልቆካ እዩ። ተገልግሎም ስለ ዘለኻ ግን ነቲ ቃላትካ ሰሚዖም ከም ዘይሰምዕዎ እዮም ዝሓልፍዎ። ካብታ ሒዝካያ ዘለኻን ካብታ ዘለኻያን ሓንቲ መዓልቲ ሰተት ኢልካ እንተ ደኣ ሞሊቕካ ወይ ገለ ንዕኦም ደስ ዘየብል ሓሳባት እንተ ደኣ ኣምጺኻ፣ ንዓኻ ንምጉሓፍ ሰከንድታት ኣይወስደሎምን እዩ። ዘይብቐደሙስ ከምዚ ኢኻ፣ ኪድ ናብ ከምዝታት ገለ ኢሎም ከባርሩኻ እዮም። እዚኣ ንጽርቲ ኣብ ልብኻ ሓዛ። ያ፣ ብርግጽ፣ ሕጂ እዛ ዘረባ እዚኣ ኣቤል ጻጸ ወይ ሞጎስ ተዛሪቦማ ነይሮም እንተዝኾኑ፣ እዋይ ነቢ ገለ ምተብሃሉ ነይሮም። ንዓና ግን ዝሰምዓና የለን። ተዛሪብና ነይርና ኢና። ካብታ መስመር ሰተት ኢልካ ከይትወጽእ፣ ካብኣ እንተ ደኣ ወጺእኻ ንኽትጓሓፍ ሰከንድታት ኣይወስደሎምን እዩ ዝብል ብትግርኛ እየ ተዛሪበ ነይረ። እታ ዝበልናያ ኸኣ እናሃለት ኮይና። ስለዚ ናይ ኢዱ ረኺቡ ሕራይ ገበሩ። ሳልሳይ ከኣ እቶም ኣብ እንታይ እዮም ዝበሃሉ ቤተሰብካ ዘለዉ ኢንተርቪው ከነግብሮም ኢና ኢሎም። ናብ ወርሲ ዒድ ከይዱ ኢንተርቪው ክገብሮም እዩ። ነዞም ኩሎም ደቂ ሓትነኻ፣ ደቂ ኣቦኻ፣ ኩሎም ኣዝማድካ። ዙም ክገብረልካ እየ፣ ሃገረ ኤርትራ ሚኒስትሪ ትምህርቲ በበበበ። ናብ ኣቶ ማዕበል ክፍላይ ዕለት 11 ወርሒ 4 2025። ሰላምታና ነቐድም። ቅድሚ ሕጂ ዕለት 28 ወርሒ 3 2025 ብቁፅሪ ዝተፃሓፈ ደብዳቤ መሰረት ብምግባር ዝተዋፀአ ገንዘብ ብቐጥታ በዚ ዝተጠቐሰ ሒሳብ ንሚኒስትሪ ትምህርቲ ኣብ ባንኪ ኤርትራ ናይ ወፃኢ ባጤራ ሒሳብ፣ which is ብዶላር ማለት እዩ፣ ክሰድዎ ሓቢርናኩም ከም ዝነበርና ይዝከር እዩ። እቲ ዘዋፃእኩሞ ሓበሬታ በቲ ዝተዋሃብኩሞ ሓበሬታ ብመሰረት ከዓ እቲ ገንዘብ ብናይ US ዶላር 130,000 ኣታዊ ከም ዝገበርኩም ካብ ባንኪ ኤርትራ ቅብሊት ተላኢኹልና ኣሎ። ዝገበርኩሞ ቅልጡፍን ስሉጥን ግብረ መልሲ ኣዚና እናመስገና ኣብ መዓላ ቤት ትምህርቲ ፎርቶ ሳዋ፣ ሚት በረሉ፣ ፎርቶ ሳዋ ከነውዕሎ ኢና። እቲ ምሕዳስ ቤት ትምህርቲ ፎርቶ ሳዋ ምስ ተወድአ፣ ኦኬ፣ ምስ ተወድአ ከዓ ሙሉእ ጸብጻብ ከነስዕበልኩም ምዃንና እናረጋገጽና ንዝተገብረልና ናይ ምስጋና ናይ ምትሕግጋዝ ክህልወናን ተስፋ እዩ። እስኪ ሕጂ እውን ስራሕ ምትሕግጋዝ ብጣዕሚ እናመስገና ምስጋናና ወሰን የብሉን። ንድሕሪ ሕጂ እውን ጽቡቕ ናይ ስራሕ ምትሕግጋዝ ክህልወና ተስፋና ወሰን የብሉን። ካብ ባንኪ ኤርትራ ዝተዋሃበና ቅብሊት ኣተሓሒዝና ንሰደልኩም ኣለና። ዓወት ንሓፋሽ። ዳይሬክተር ጀነራል ምምሕዳር ክፍሊ ፋይናንስን ቅዳሕ ዝምልከቶም ኣካላት። ስለዚ 100,030 ዶላርን እያ ሕጂ ሰዲድናያ ዘለና። ኣብዛ ስክሪን ትሪእዋ ኣለኹም ማለት እዩ። ማዕበል ከዓ በቃ ክእሎ ወሲኖምሉ ኣለዉ። ይእለ ኣሎ። ኣብዚ ከዓ ኩላትና እንታይ ኢና ክንገብር ዘለና? በቃ ኣብ ጎኒ ማዕበል ኢና ዘለና። ኣብ ጎኒ እዚ ኣወል ስዒድ ኢና ዘለና። ኣብ ጎኒ ኣወል ስዒድ ኣለና። ኣወል ስዒድ በዓል ግዜ ስለ ዝኾነ ብኣወል ስዒድ ጌርካ ንማዕበል ተባርሩ። ንኣወል ስዒድ መዓስ ንኣሊኻ ንዓና ይምልከት ናይ ግዜ ሕቶ እዩ። ስለዚ ግን ጉጅለ ማዕበል ሕጂ ትእለ ኣላ። ብጣዕሚ እየ ተሓጒሰ ዘለኹ ኣነ። ምኽንያቱ በዓል ማዕበል ኢልኩም ኣሎ። ንሕና ከዓ ንብለካ ኣለና፣ ሕጉሳት ኢና። እዚ ኣወል ፈጺምዎ ዘሎ መጥቃዕቲ ሕጉሳት ኢና። ምኽንያቱ መርዚ ገይርኩም ስሚ ገይርኩም ስለ ትህቡና እንቱም ለኹመኛታት ንዘይፈልጠኩም ተዓጠኑ። ኣይንደልን ከዓ ንሕና ከዓ ህዝብና ንነግር ኢና፣ ነንቅሕ ኢና። በተለይ ንሕና ኣብ ርእስኹም ኣለና፣ ኣብ ርእስኹም ኣለና። ካብ ኤርትራ ጥር ትብል ነገር ክትመጽእ ከላሲ ብዓይኒ ቁራኛ ክንሪኦ ጥራሕ እዩ ዘለና። ሻዕብያ ወይ ከዓ ህግደፍ ኣብ ልዕሌና ዘለኩም ክቱር ጽልኢ ዘይወጸልኩም ቂም ስለ ዘለ፣ ሕጂ ደጋጊምኩም ንዓና ንምጥፋእ ትኸድዎ እያንዳንዱ ሴራ ንፈልጦ ኢና ንሕና። ዓያሽ ኣይኮናን። ኦኬ? ዓያሽ ኣይኮናን። እቶም ዝዕሸውልኩም ዘለዉ ተጋሩ ዝጉንብሑ ዘለዉ ኣኹም ኣጎንብሕዎም። ኣይግድሰናን። ኣንሕና ግን ካባኹም ኣይኮነን ዶ ስርናይ፣ ዋላ እቲ ዝሰረቕኩሞ ብረት ድስቲ ክንመልሰልኩም እንተኢልኩምና ኣይንደልየኩም ኢና። ኣባኹም ዝበጽሐ፣ ኣባኹም ዝተተለንከፈ ኣቕሑ፣ ኣባኹም ዝበጽሐ ዝኾነ ነገር ኣይንደልን ኢና። ኣይንደልን። ምኽንያቱ ብጥዕና ኣይርእዮን እየ ኣነ። ብጥዕና ኣይርእዮን። ዋላ እቲ ናተይ ብረት ድስቲ ዝሰረቕኩሞ በራድ ዝተሰረቐ ገለሰይ፣ በቃ ደሓን ኣሕዋት ኢና እንኩ ኢልኩም ተትመልስዎ፣ ብዓይነ ቁራኛ እየ ዝርእዮ፣ ኣይደልዮን እየ። ናብ ባሕሪ ጥራሕ ከጥልቆ ኣለኒ። ኦኬ? ምኽንያቱ ንስኹም ንዓና ንምጥፋእ 27 ዓመት ከይደቀስኩም ኣውሮፓ ወፂእኹም ኸማን ወያኔ ትግራዋይ ክጸንት ኣለዎ፣ ከም ዳይኖሰር ክጠፍእ ኣለዎ እንዳበልኩም ኣብ ፈቐዶ ትጽሕፍዎ ዝነበርኩም ጓራይ ኣይርስዖን እየ። ኣይርስዖን እየ። ክስነድ ጥራሕ እዩ ዘለዎ። ኣብ ኤርትራ ዘሎ ማሕበረሰብ ክንዕረቕ እንተኾይንና እውን ሲ፣ እዚ ናይ ህግደፍን ናይ ህግደፍ ጨናፍሩን ኣብ ሕግን ሕጋውነትን ናታትኩም ሴራ፣ ናታትኩም ተንኮል ንማሕበረሰብና ኣንቂሕና ኢና ንዕረቕ። ኦኬ? ከምዚ ናትኩም ጽምዶ ገለገለ። ኖ፣ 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 ኖ። ከምኡ የለን። ኣነ ኤርትራዊት መስለ ስማዕኩም ኣለኹ ዶ ህግደፍ መዓረ? ኤርትራዊት ኣይኮንኩን፣ ትግራወይቲ እየ። ባዕልኩም ትብልዎ እንታይ ኣሎ? ሽሕ እንተኾነ ትግራዋይ፣ ሽሕ እንተኾነ ሕያዋይ ኣይትእመኖ ትግራዋይ ኢና ንብል ምሽ ትብሉ ነይርኩም? ኣይትእመኑኒ ንዓይ። እምባሕ በል! ሓየት ወዲ ኤረይ፣ ሓየት ወዲ ትግራይ፣ ኣርባዕተ ነጥቢ። ዒም ዝበለ ይተሓጎም፣ ጋሕ ይበል ጽምዶ ንቕድሚት። ሓየት ወዲ ኤረ፣ ሓየት ወዲ ትግራይ፣ ሕርር በል፣ ሕርር ኩምትር በል። ኣታ ቆልዓ ኸኣ ተጸመድ፣ ሱቕ ኢልካ ተጸመድ። ዝራብዕ ኢኻ እስኻ፣ ገና ኣይለበምካን። ተጸመድ ኢለካ ኣለኹ፣ እታ ዝራብዕ። ሓድነትካ ኣፍሊጥካ ጉዳመኛ እምበላ። እዚ ወዲ እዚ ይቕሬታ ስጋብ ዘይበለና ኸኣ ንከዳ ኢና። ሕጂ ምስ ጽምዶ ዶ ወዲ ጽምዶ ዶ ከይተተሓሕዝዎ፣ ፐርሰናል ኢና ንብል ዘለና። ኣደይ ኣነ ኣምላኽ ይመስገን ናታ ዓሌት ተጋሩ ዘይኮኑስ ትግሬ። ደሓን። መምዕ እዩ። ተሰዕር ጽባሕ ንግሆ ርእይዎ። ችግር የለን። ተግባር ስለ ንሰርሕ ንሕና ይቕሬታ ክሓትት ኣለዎ። ወይ ዝለኣኾ ሰብ ከዓ ከምፅእ ኣለዎ። ኣደይ ክትፅረፍ ኣየፍቅድን እየ። ኣደይ ክትፅረፍ ኣየፍቅድን እየ። ኣይተሽርፎ። ስለዚ እዚኣ ወደሓንኩም። ንወያነ ነብሎ፣ ኣብ ጎኒ ኣብኡ ኮይና ሰሪሕና ተደሚርና ኢልና። ወያነ ምስ ጠለመት እንደገና ምስ ወያነ ኮይና ከዓ ንኣብይ፣ ኣብይ ምስ ጠለመ እንደገና እዚ ካልእ ክመፅእ እዩ። ኣነ እዚ ጠቕላላ ኣብ ጎኒ ትግራይ ኮይነ ክሰርሕ ፍቓደኛ እየ። ኣብ ጎኒ ሃገረይ ኮይነ ክሰርሕ ዝደሊ እምበር ኣብ ጎኒ ትግራይ ትግርኚ፣ ኣብ ጎኒ ኣምሓራ፣ ኣብ ጎኒ ኢትዮጵያ ብሓፈሽኡ ኮይነ ክሰርሕ ፍቓደኛ ኣይኮንኩን። ኣነ ኤርትራዊ እየ። እዚኣ እየ ዝኣምን ኣነ። ቆልዑ ኣይኮናን፣ ራዳራትና ገለመለ ኣይቅበሎን እየ ኣነ። ትሰርሑ ተኢልኩም ሽፋ ግበረልኩም። ጽባሕ ንግሆ ከዓ ኣምሓራይ ምስ ተረስዐ ከዓ ራዳራትና ሃየ ክስቶ ዝሸበሸብ፣ ኦሮሞ ምስ ኣበለ ከዓ ሸበሸብ። ህዝበይ ክርህዎ እየ ዝደሊ። ህዝበይ ክርህዎ እምበር እንዳተበራረዩ ከም ሻርኔላ ከላሽዩን ይኮኑ። ናተይ ዕላማ ህዝበይ ክርህዎ እየ ዝደሊ። ሻማ ሻማ ኢልና ጽርግያታትና ንህነጽ። ሻማ ሻማ ኢልና ኤሌክትሪክ ነብሎ። ሻማ ሻማ ኢልና ዝዓነወ ቤት ትምህርቲ ተሃልዩ ንጸግኖ። ሻማ ሻማ ኢልና ሆስፒታላትና ንህነጽ። ሻማ ሻማ ኢልና ቁጠባና ነዕቢ። ኣብ ክንዲ ንበሃል ሎሚ ኸዓ ክስቶ ጀሚሩ ኣሎ፣ ምስ ክስቶ ኮይና ንህሮ እሞ I am no። ፍተውዋ ጽልእዋ። This is me። ፖለቲከኛ ኣይኮንኩን። ነጊረኩም። From day one ነጊረኩም እየ። ቆልዑ ኸ ኣይኮናን። ቆልዑ ኣይኮናን። ነዚኣ ትድግፉ ኪዱ። ቁጠባና ከነዕቢ ኢና ንደሊ። እቶም ሰባት ህዝብና ክርህዎ ኢና ንደሊ። ክበራረዩልና ኣይኮናን። ንሕና መስዋእቲ እንዳኸፈልና ክንነብር ዝተሓረና ህዝቢ ኣይኮናን። ሰላም ይኣኽሎ።